كميت أنيحكم زخبركم سمعتنا مدى مقالح سبورت إنه يصعب بتحستون اسم مدى بليلة إنا كنفلم مكتتالكم مسانا يخون زخبركم تخطاتلتنا نايلوم ليلانا بقر نتوم أبي سامانياتاتن مجمرتا تسعتاتن عماويل وددرات كعس إجر ستاديوم أسمرا زنبركم نزخر ندحر زملس تحستيو كهلوهم بعل مستنكر تسقامي تقري أب تحت الزبلار استيو إرمياس أصفها أدالي وزلو سناي مكتتال كاب شحنت شعتم مئتين سمانين شوعتن كساب شحنت شعتم مئتين تسعين شومونتن بتا مستنكراوي سقاميت أجرو بس أقامي كنفخم أتقعي بمتصوات ندق أجانتو كعسو متينو أمهاب كعسو كامسمر حنس أصقداما معصافن أبي كم تعلبن فليتو بوتا أمحس حيدت موادر تزنبرو كمون بنوح كاب حلا ولدات برهانا أرأيا بريتا نستقلعت كعسو بفتنة تركيبو شوتو السرحن مسات كلزن صبارقن زنبرة تسقواتايو نايك قدم تسقواتاي أسمرا راه أبز وان الزخاء كمسلت أنا نايتا غانتان زلو ميكيل هابته باتشه ميكيل باتشه أب اسمرا بيت مخايو توليد عبيوم أب وان هتساننتو أب كباب غزاوتو بيت مخا مصدق غزاوتو كعسو جرك كتصاوتن كلو بس أقاميت أقرو لعل ملكتن كإلت كعسون ينصبار أنا برام قبوز مسبلة دما نايم محدارو شعو نايك أولي توحيلو أبز كار زنبرو ودرات كتصاوت جمرام باتشه أبتنين محدارات ودرات بلوس بقعتين صبارق بمنبارو كخوب تصاوتاي توحيلو شلمات تقبلوني ريوم نباتشه جناتا مهاراي كلو أتحزنين استفلاليا عبيت كلابات أسمرا عينن زودو قالو زنبرا أبشحنت شعات مئتين سمانين حمشتن نايسال ساي ديفيجن هيلانس توهلت كلاب أب عفاص أنبراتو مس كلاب هيلانس نحاد عمزا أكل ببقعة دحر متصوات نامناي كالاي ديفيجن كلاب دهلاك تساقاقرام مسكلب دهلاكون بقعتو ماليسو بمبراخ بلوس نايت أقامات كعيب مخان نسمو أدمغام اتن عبيت كلابات قدامي ديفيجن أسمرا خاء أو حقفن نختصنبر كهدنو جمرا باتشجن مستقبت وانتي حيالاتن بلوساتن تتصوت زنبروا كلاب أسمرا كتصنبر والسنام أبشحنت شعتي مئتين سمانين شوعتن مسكلب أسمرا براس سرع لممداتو جمرا شعو زنبرو أصلت أنتن أكايتن تاكلب دما بقعت باتش قبل ممد مستعزبو أبسرع قطمات كسلفو والسنوم باتشون فوليك لتنان صبارقه مستوم قدميو صانحو بلوسات تصوتي أب سعر ستاديوم أسمرا صوتو فلما أمناي صوتا زمانو بفلاي بزحلفهم كعساسون تررت قلعتون زلل زنبر باتشه مسكن بعل تيدروس تسفاقرقش علمصو ياسين محمد برهان كاراتن كالوتن زأمسلو تصوتي بموهاد زريوم زنبر مسات كالت أب اوانو نتعزبتي بحاقوس أسراسي ريوم زخلتون بقعتون أب أمورو أفكرت كعسو توريقو زلو باتشه حد اوان قدمنا صنت مسكلب إلكتريك إلبا حمس مشت بمبرهت إناقت انكلو بنص أقلع تخلاخلت إلبا بزعات أو مسمر زمزقب أشوتو بزي كازي أبشعن تشعتين مئتين تسعين شوعتن ميلوتي أنصار مدلاو مقبي حيال قطم أبزا كايدالو زنبرا اوان نتخلاخلت مدلاو مقبي أتاليلو نبولو سحلاو لدات قرقش دبساي بيمانيت اقرو زمزقبلو كم اونا أبشعن تشعتين مئتين تسعين حمشتن أنصار نيرواندا غانتا RPA إنا تصوتو كاب عالم صوت عاطفان زمصتو كعسو برؤس جچو زمزغبا قال كابتن تذكرتي شوتوتاتين باتشه نحريت غانتا إرترا بموكال قدمنا صنت كاب شحنت شعتي مئتين سمانين شعتن كساب شحنت شعتي مئتين تسعان حدن ناب أديس آبا إثيوبيا كيدو تساويتم حريت غانتا كاب أديس آبا وانج أسفسفا كتملس دما عبا أستواصو غيريوم دحرنا صنتون كاب شحنت شعتي مئتين تسعان حدن كساب شحنت شعتي مئتين تسعان شوعتن قوامي تسلافي أول من إسياتن عباين هاقراوت غانتا بموخان ناب سودان كارتوم كسلان بورت سودانن يمن كينيان جيشو تساويتيوم أب عباي هاقراوت غانتا مسناي مجمريا بروفيشنال تساوتي كعس اقر هاقرنا نفسي هريوهان الزميكائلن حاو برخ الزميكائلن نامت قعزر يوزنبر موهاد كأه تذكاريوم مسكلب أسمرا بيرات صبق ناي سبورت هو زحلفة باتشه مستا كلب نلعل 15 عامتات كتصاور دحر مخال أبشحنت شعتي مئتين تسعين شومونتن قبل من بدن كلو ناي براقيتا مسبرت سلزقات أمو صوتا كعس اقري كقوارص تقددم يخون انبر مستق غانتو زنورو قدايم تتصاوت ميلوتي قدام من إشيشي چورو أسمرا ناي تعنا وددرات كان متكادقن عدي وعلن أبي قوني باتشة تسلفو نويح أواناس تتصاوته قديم تتصاوته أسمرا بيرا نبر إكسبو قالتا
ፓች بمأذن يكون بفصوم قلعات زكايدوم زنبره فتنታት ዝድነቆዮም ፓች ብኒሕ ንማሊኡ ዝጻወት ናይ ዓወት መንፈስ ዝነበሮ ተጻዋታይ ነይሩ ብምባል ክገልጽን ከሎ ገዲም ተጻዋታይ ጋንታ አልታሕር አብርሃም ተወልደ ላፋ ድማ ፓች በኸመይ ኩዕሶና አጥቃዕቲ ይቀብልን በኸመይ ሸቶ ይመዝግብን ኮታ አሜዳ እንታይ ስልቲ ይጥቀምን ተራቂቁ ዝኣቱ ዝነበረ ናይ ሓንጎል ተጻዋታይ ነይሩ ብምባል ብምኽንያት ናይ ፈለማ ጽምብል ስርሒት ፈንቅል ኣብ ከተማ ምጽዋሕ ኣመንጎ አልታሕርን አስመራ ቢራን ኣብ ዝነበረ ናይ ዋንጫ ውድድር ዘመዝገበልና ቀታሊት ሸቶ ካብ ኣእምሮይ ዘይተሃስስያ ብሓፈሻ ግና ፓች ዝውንኖ ዝነበረ ብቕዓት ናብዞም ሕጂ ዘሰልጥኖም ዘለዉ ንኣሽቱ መንእስያት ከሰጋግሮ ይትስፎ ክብል ላፋ ብዝኽሪ ይዕልል ሚካኤል ሃብተ ፓች ኣብ ናይ ምስልጣን ስራሕ ዝሕግዞ ዝተፈላለየ ስልጣናታት ብምውሳዱን ንዝተፈላለዩ ክለባት ኣሰልጢኑን የሰልጥናሎን ኣብ 2001 ኣብ መበል 15 ዙርያ ናብ ሳዋ ምስ ወረደ ካብቲ ዓለምቲ 15 ዙርያ ሓንቲ ብልጽቲ ጋንታ መስሪቱ ብምስልጣን ብርክት ዝበሉ ሽልማታት ከም እተዓትር ገይሩ እዩ ነታ ንኽፍለ ተዓሊም እትውክል ጋንታ ሳዋውን ኣብ 2006 ሻምፒዮን ሓይልታት ምክልኻል ክትከውን ኣብ ርእሲ መብቅዑ ን4 ዓመታት ካብ 2003 ክሳብ 2007 ናይ ዲስፕሊን ሽልማት ኣዕቲርዋ እዩ ንክለብ ደንደንውን ኣብ 2006 ከም ቀዳማይ አሰልጣኒ ካብ 2007 ክሳብ 2010 ምስ ሙኩር አሰልጣኒ ዝነበረ ነፍሲሄር ናጽነት ያሬድ ተሓጋጋዛ አሰልጣኒ ኣብ 2011 ከዓ ከም ቀዳማይ አሰልጣኒ ብምምራሕ ክለብ ደንደን ብሉጽ ውጽኢት ከተመዝግብን ኣብ ደረጃታት ክትኣቱን ዓብ ኣስተዋጽኦ ገይሩ ፓች ናይ ምስልጣን ሜላ ካብ ነፍሲሄር ናጽነት ያሬድ ከም እተመኮረዩ ዝጠቅስ ፓች ካብ 2013 ክሳብ 2017 ኣትሒዙ ንክለብ አልታሕራ ሰልጢኑን ገለገለ ዓወታት ኣጎናጺፉን እዩ ካብ 2019 ኣትሒዙ ክሳብ ዝእዋን ዝኸኣ ነታ ንነዊሕ ዓመታት ተጻወተላ ጋንታ አስመራ ቢራ ኣብ ምስልጣን ይርከብ ፓች 53 ዓመት ኣውጽሩ እኳ እንተሃለወ ስፖርታውያን ዘርእይዎ ናይ እርጋን ምልክታት ኣይረኣየሉን ሚስጥር ናይ ዝኣብ ዝተሓተተሉ ብዓቢኡ ስፖርት ምዝውታር ብተወሳኸውን ጭንቀት ኣወጊድካ ብዝተኻእለ መጠን ምጭራቕን ምጽዋትን ከም ዘዘውትርን ውጽኢት ናይ ዝክኸውን ከም ዝኽእልን ይገልጽ ገዲም ተጻዋታይን ኣሰልጣንን ዝኾነ ሚካኤል ሃብተ ፓች በዓል ሓዳርን ኣቦ 7 ውሉዳትን እዩ مخفتي مدرخ بريمير ليج سخانة ودر كوميونيتي شيل لو مقدام عميدا وين بلاي كايديم از عوت وانجا بريمير ليج انصار عوت اف اي كاب زراخه ودر ابزنا لهم تصوتون نعوتات نايزن وانا تسخنا كلبات ارسنال ليفربول نيكا رخب ازنا لهم عمت ودر بتسكار منقد سخنا ودر بتعق سخنا تصوتاتنا من فصمتا بصيحم نود محجي اب حصير غزي نابناي كلتشن اسران حدن عمت ودر صوتو ابناي كلملمد امغوار يركب ازنا لهم صوتا دما ناسلت انت نايزن كلبات سخونو ميكيل ارتيتان يرجن كلوبن كالئ توسخ صعر زحت صوتا خينوم علوم انتخنه كالئ زود نايزليك زوهب بمخانو نزن كلت خلبات كقدسانيم ميدوين بلاي كم زحالفنا اف اكاب ناي فصامه صوتو حجون بزي تعذبتي نيز صوتا خنقدوم ازنا يلوم ناي كوميونيتي شل صوتا نات قدام 12 مسكرم صوتو ازفل مدخ بريمير ليج مفلم كخونيم از صوتا دما كابزن كلت خلبات بزبلص ان ناي حدش عمت ودردر تدالي زلا كلب كلاليوم دحر 3 عمت ناي مجمرتا وانچ بريمير ليج زل على ليفربول اب تحت يرجن كلوب دمق زخنه صوتاتات عوتات كتحفسينا تعذبنا عوت ارسنال دما كابزنا ليفربول فوليز كبرام بناي قدم تصاوتاي نزا كلب زنبره اسلطان ميكيل ارتيتا نزنت مسلطان كابينا امري تركيو نزاغانتا كم بحدش منات نابز عوت بمبصحيوم بير امريك ابميان توسخ عمت ابزا كلب كصنيحم ويلاند ما كابتشلسن ممصو ابز صوتا غلفولي نغر كريو تطفيت تغيرلو مالوم اذ كون نزخون دما زبن ارسنال نابتي نايتي ساعات كملس لعل تطفيت تكبر ليفربول بمرحنه يرجن كلوب ابزناي كرامات مسرح مسجر بزحت نطف فايتر انزلام ات انكو فرام نايزا كلب كوستاس تيماكاس كاب اولمبياكوس خاون كلو تياغو الكانترا دما ام مسرح يركب اذنيلو معمت وددر كوميونيتي شل بكل نغر فليوم انتخنا كن نزن كلبات من مفتاش عبعدل كفتر اللانيوم إذ صوتا لك عشود شنفر عنك فلميوم انجليزاوت كلب تشيلسي نودي اسرا حدن عامت ناي قدم تخلخالي فرنساويت كلب نيس زخنا مالانغسر ناي 5 عامت وعل كم زفرمتو كاب لندن استفنو حبريتها بمنقدي سكاي سبورت حبيروم از تسلاف هاغراويت كانتا فرنسا زخنا مالانغسر اما اكل مسبر مكلخال بقاومنت كم سلف كو انت تفلطه ابصقام مسبر مكلخال ون بزي صقم كم تصاوتيو زحبر زلوم تشيلسي نز تصاوتاي مس تفرم دحري تيمو فيرنر حكيم زايچن بيل تشيلويل كمون زافير موبامبا مالانغسر 5 فرماي ابزا كلب كخونيوم
تشيلسي نستخلخلاي مالانكسار نزيادة تمكرون عبيتن أبز عامت نابكال كلب كم تصدو بورد زا كلب كليتلوم زودي 20 عامت تسلافي تحت 20 عامت هاجراويت كانتا فرنسا زخنا مالانكسار أبز جزء مس كلوب نيس زنبرة وعل بمبقعو أب عرفتي زركب مس كلوب نيس كوينو دما 100 تصوتات ككايد كله نايزا كلوبو بلوس من اسيد تصوتاي نايز حلف عامت مخان تشلي مبارون ذكريوم دايركتور كلب تشيلسي ماريانا غرانوفسكيا بزعبا استخلخلي عمل كتاب أبز هبته مجلسي نمالانج نمفرام اتي أب إدنا زلو كنكسرو زين خل قدايم مستي أب كل تستفعلي بتا كوينو تصوتو نعنا أزوي أقدس تصوتايم بالغح نابكال كلب مسددنا يون كنتاتو بدقيق كنكاتو رينام بعلمو تسفايه دحر قربوان مس بولوس تمكرو نباناك من لازم حجيجن انكو عبدحان مصاكا ناب ستانفورد بريدج كبلو يدلك تبل مصاي مدب مالانج مبري هبام مالانج صار مستوعل مزامو بنصا زور ناب تشيلسي كمص مخانو زنجر زلوم إذا خمسين كله كابزنا زاكلب كي وطنا برازيل أو تخلخالي تياغو سيلفا تي أب كتمان ميلان كينو زكايدو زنبر حكمنا ومرمرتات تمال حموس كم زازمة سوبر سبورت حبيرام بس مسرد ما تشيلسي نتياغو سيلفا دميركا شاشة صوتاي أب ذكرامات زفر رمات كلب كتكونيام زود دي 35 عامت برازيلاوي نايم أكل تخلخالي تياغو سيلفا دحرتي مرمرتات مزامو كاب تشيلسي بيرون سنداد مفرمن رايح سبكم زلون بتوسخي تجلس لهم زي حلقة غانتا باريس سان جيرمان زنبر سيلفا دحرت كلو فتصامي تشامبيونز ليج ببايرن مونيخ مرتعه توسخ عمت اب بي اتش جي كصنح زقرب حتو من صاغويو ناب لندن امفيتو زركب سيلفا دحرتي حكمنا ومرمرتات اب كتما ميلان مزامو نتي بمسرتي افاز وصحقي نلبدا كورونا فيروس نمكلخال قدمي ناب تشيلسي مصمبارو ناي 14 معلتات وشبان مكياد لهم قدام كاب عاد طليان ناب لندن برادا ككاين مخانو يقلص ابومبر بي اتش جي ناصر الخليفه اب موصا سيلفا ذهب مغلص انتنيرو نسو يبل نتي 8 عمتات أب مرحنة حلقة جانتان نتزر أخويا بقعتن أزيه زمسكن أبزاك الأول زي الساعة تذكرات سنيت كالخام نسخة حدا كابتوم زبال صوت صوتي إذا كلب كونكا نزنت لات كم تذكر كراك الكافتوم أبز غط الجوزه هوتكا نعخان سدرا بيت كان سناي منم كل جزء أكل إذا كلبن تاريخنا نخام مرسي كابتن كبل نايسن بتام نقطي أم حلاليفهم تياغو سيلفاون بوغنو بربو مشت أب مرخو بزهان قطعتو ندقفت بي اتش جي نايدحان كونو ملقتي أم حلالفيهم قبل علزي تصاوتاي العل فتوات كم زلو زنقرلو أسلطاني بي اتش جي توماس توكل نستخلخلاي نبر اي سي ميلان زخونه سيلفا نتاش اي عمت اب بي اتش جي كصنحكو انت تصعره انتخنا جن دايركتور زا كلب زخونه ليوناردو مبدب توكل كم زي تمسطه دحر مغلاصو نسيلفا كاب بي اتش جي زلقوم كاب برازيل زمنچو نسكاي سبورتس تحبره كم زنصرو دما زنبنا سيلفان دايركتور زا كلب زخونه ليوناردون كم زي تعيك نجر دحر مصنحيو ازي دايركتور ناب لندن كسدو استجددم عدل صبغت انجليزاوت كلب تشيلسي دما اما اكل ميدا مكور تخلخلي كدلي دحر مصنحيا نستصاوتاي كتعوتلو كيلا زلام سيلفا مكور طرايون زيكونس مستزلو عدمن بقعتن حلفنت كسكم يخل مخانو حلقه غانتا ازا كلب كاب سيزار ازبليكيتا ناب سيلفا مقعزه زي ترف يمثل سيلفا ابتي مس بي اتش كوينو زحلفو 8 عامات شوعات غزي تعوات صوا ليغوان فرنسا كخون كيليوم نتاب كلوبو بي اتش تهرافيت كوينا طراي تريفا زلا صوا تشامبيونز ليج كعوت هلاغن ايقالن زبزح تنتن سبورت بزعبا سيلفا سامعلو حساب انتهاليو دما ولوكا سيلفا ابز مصورحي ودي 36 عامت كمل انتخونه نتي بسنبت اب فصامي تشامبيونز ليج ناي موداتا صوتو مس بي اتش كينو انصار بايرن مونيخ زكايدو صوتا عينت افكر سبورت ناي تمشت ككحدو زي كل زنصبارقو بقعت ريخا جن غنا ودي 26 عامت زلو يزمسل مستزلو تمكرو صوتان اب دحريت كينو بزلو كلت كعسو كم حدر مسترأي نزا انجليزاوت كلب تشيلسي تمت ادما اب عدمه زيكونس اب برحتن كلتن جرا كم تسلبن جيريوم تزعبي نجرون نزا بروع مشت انجليزاوي بلوص ناي صقام تخلخالي ليستر سيتي بن تشيلويل ب 50 مليون باوند زفرمت تشيلسي نتي ناي حلف عامت بنعشتو كلبات تمزجيبو زيفلط 54 شتات كزورو زخاله مسبر مكلخلا ابز عامت تاريخ نخيدقم تياغو سيلفا عبي عدي كخنا كم زخليو زمن زي برازيلاو تخلخالي سيلفا تعواتي استفلاليو صوا مخانون زفلطيم اب اس ميلان كله زكايدو ناي صوتا زمنو اب كلاي عامتو تعواتي سريع كم زخونه ذكريوم اب عامت 2012 ناب بي اتش جي كاب زمصات حيز دما ن 23 زودي اذا كلب ايدو كنبر كيليوم اسلطان كلب تشيلسي فرانك لامبارد نزستو على يزمسل ناي عدمه غداي غديفكا نزاب مرسيات صوتي اتخبت غانتو كمتي نشرو طسمي زبال اوشت ميدان علاينت من تخطعمو مكرن عدمه زدف صوتين كفرم زحسبم
ሲልቫን ነዊሕ ዓመታት ክፍርም እኳ እንተ ዘይከኣለ ንሓፂር እዋን ምስ ቸልሲ ክጸንሕ ግን ተጽቢት ዝግበር እዩ እንግሊዛዊት ክለብ ቸልሲ ንናይ ቅድመ ውድድር ልምምድ ምግባር ኣብ ትዳለወሉ ዘላ ግዜ ካብ ተጻወታ ኮሮና ቫይረስ ክራየም ብምጅማሩ እዚ ናይ ልምምድ መደባ ክሳናኸል ከም ዝተረኣየ ይግለጽ ኣሎ ኣብዛ ክለብ ክሳብ ሕጂ 4 ተጻወቲ በዚ ቫይረስ ተለኺፎም ኣሎም በዚ ድማ ናብ ናይ ምውሻብ መስርሕ ክኸዱ ተገዲዶም እዛ ክለብ ኣብ ዝመጽእ ዓመት ሓይላን ምቕራብ ኣብ ትገብሩ ዘላ ጻዕሪ እዚ ሕማም ምርከቡ ኣሰንባዲ ይገብሮም ቸልሲ ናይ 2020-2021 ዓመት ውድድር ጸወታ 14 መስከረም ኣንጻር ብራይተን ኣብ ኣሜክስ ስታዲየም ብእትገብሮ ጸወታ ይኽትፈለም ካብ ሕጂ ጀሚራ ድማ እዛ ክለብ መሳርዓን ምድልዳል 4 ተጻወትና መሳርዓ ጽምቢራ ትርከብ ቲሞ ዋርነር ሓኪም ዚያች ቤን ቺልዋል ከምኡውን ጃቪየር ሙቢያምባ ካሞጎስ ባርሴሎና ወጽኡ ዝርከብ ሉዊስ ሱዋሬዝ መስመር ምጥቃዓ ከተደልድል ሓሲባ ዘላ ኢጣልያዊት ክለብ ጁቬንቱስ ከተሰጋገሮ ወጢና ከም ዘላ ይጋዋሓሎም ምስ ሓድሽ አሰልጣኒ ፒርሎ ኣብ ዕዳጋ ኣጥቃዕት ተጸምቢራ ዘላ ጁቬንቱስ ኣብ ቀረባ ግዜ ንምውጻእ ጎንዛሎ ሂጉዌን ብምርግጋጽ ነዚ ኡራጓያዊ ኣጥቃዕ ከተምጽእ ተስፋ ይግበር 33 ዓመት መልኡ ዝርከብ ሱዋሬዝ ቅድሚ ሕጂ ኣብ መድረኽ ሴሪኣ ተጻዊቱ ዘይፈልጥ ኮይኑ ኣብ 2014 ካብ ሊቨርፑል ናብ ባርሴሎና ከም ዝተሰጋገረ ይዝከር ድሕሪ ምምጻእ ሓድሽ ዓላሚ ባርሴሎና ሮናልዶ ኮይማን ድማ ኣብ ዝርዝርቶም በዛ ኣሰልጣን ኣብ ታጋንታ ካብ ዝጽንሑ ተጻወት ከም ዝወጸ ይውረም እዚ ተጻዋታይ ብዕላል ፕሬዝደንት ጋንታና ባርቲሞ ኣብ መጻኢ ዘደልየኒ ተጻዋታይ ምዃኑ ይሰሚዐ ብዕሊ ግና ዝፈልጥኮ ነገር የለን ኣነ ኣብዛ ጋንታ ን6 ዓመታት ተጻወትኩ ሰበ ንዓይ ምእላይ ናይ ታጋንታ ድሌት እንተደኣ ኮይኑ ብቐጥታ ክንገረኒ ይግባእ ክብል ሱዋሬዝ ኣብ ዘካይዶ ቃለ መሕትት ይገልጽ ተጻዋታይ ማንቸስተር ዩናይትድ ፖል ፖግባ ብኮሮና ቫይረስ ምልካፉ ድሕሪ ምርጋጹ ተኸቲሉ ን10 መዓልታት ተወሽቡ ክጸንሕ ምዃኑ ተፈሊጡ በዚ ምኽንያት እዚ ፈረንሳዊ ካፕታን ኣብ ግጥማት ኔሽንስ ሊግ አንጻር ሽወደን ከምኡን ክሮኤሽያ ተጻወተ ሃገራዊት ጋንቱ ከም ዝተኣለውን ብተወሳኺ ክፍለጥ ተኻኢሉሎም እዚ ዜና በአሰልጣን ሃገራዊት ጋንታ ፈረንሳ ዝኾነ ዲዲየር ዴሻም ፖግባ ብወዲ 17 ዓመት ኤድዋርዶ ካማቪንጋ ክትከም ምዃኑ ኣብ ዝተገለጸልዩ ተቃሊሑ በዚ ድማ ንሃገራዊት ጋንቱ ፈረንሳ 10 ሽቶታት ኣመዝጊቡ ዘሎ ፖግባ መበል 9 ጸወቱ ነዚ ሃገራዊት ጋንታ ከም ምክያት ተዓንቂጽሎም ፖግባ ኣብ ጋንቱ ማንቸስተር ዩናይትድ ኣብ ምጅማር ሓድሽ ወቅት ጸወታ 19 መስከረም አንጻር ክሪስታል ፓላስ ጽብያ ዘሎ ግጥም ክጽንበር ክኽእል ተስፋ ይንበረሉ ተኸላኸላይ ክለብ ማንቸስተር ዩናይትድ ሃሪ ማጓየር ብዕረፍቲ ኣብ ከተማ ማይኮነስ ግሪክ ኣብ ዝነበረሉ ምስ ፖሊስ ንዝተባእሰሉ ፍጻሜ ኣመልኪቱ ቃል ሂቡ ንህይወተይ ፈሪሐ ነይረ ዝተጨወኹ ኮይኑ ተሰሚዕኒ ይቕሬታ ድማ ኣይሓትትን ክብልዩ ማጓየር ነቲ በደለኛ ኮይኑ ዝተረኽበሉ መጥቃዕቲ ገሊጹ ዝርከብ ወዲ 27 ዓመት ማጓየር ንማእሰርቲ ብምሕንጋድ በተደጋጋሚ ብላዕ ክህብ ከም ዝፈተነውን ክፍለጥ ተኻኢሉሎም እንተኾነ ግና ብላዕ ሂቡ ንዝብል ክሲ ኣትሪሩ ነፂግዎ ይርከብ ክልተ ሰባት ምስ ሓፍተይን ሕጽይተይ ናብ ዝነበርናሉ ንንእሽተይ ሓፍተይ ናብ ኣቐሪቦም ካበይ ከም ዝመጸት ሓቲቶማ ብድሕሪ እዚ ሓፍተይ ሃልዋት ኣጥፊኣ ብውሽጠይ ክጨዊና ዝመጹ ይመስልን ነይሩ ፖሊስ ኣብ ድመጽሉ ድማ ኣብ መሬት ተንበርኪኽና ኢድና ንላዕሊ ሓፍ ዘበልና ልህሞት ነይሩ ብድሕሪ እዚ ካሃርሙና ጀሚሮም እቲ ሓደ ፖሊስ ንሓደ ኢደይ ቀፊድኒ እግረይ ንሃረመ ድማ ናይ ኩዕሶ እግሪ ህይወትካ ኣብቂዕዩ ካብ ሎሚ ኩዕሶ ኣይክትንክፋኒኻ ኢሉኒ ኣብታ ግዜ እዚኦም ፖሊስ ኣይኮኑን ብምባል ካሃድም ፈቲና ኣዝየ ተረቢሸን ፈሪሐን ነይረ ክብል ነቲ ኩነታት ብምረት ብምትንታን ንኸምዚ ዝኣመሰለ ፍጻሜ ይቕሬታ ምሕታት ከም ዘየድልዮ ሓቢሩ በዚ ድማ እዚ ናይ ማንቸስተር ዩናይትድ ሓለቓ ጋንታ በኣብያ ማእሰርትን መጥቃዕትን ወንጀለኛ ኮይኑ ተረኺቡሎም ብዘይካዚ ሓዉ ጆ ማጓየር ዓርኮም ክሪስቶፈር ሻርማንን ኣብዚ ፍጻሜ ኢድ ከም ዝነበሮም ተጠቒሱሎም ፖሊስ ግሪክ እዞም ሰለስተ ሰባት ምስ መኮንናት ፖሊስ ከም እተመላለሱ ብምርድዳእ ናብ መደበር ፖሊስ ኣብ ዝኸዱሉ ግዜ ድማ ብላዕ ክህቡ ከም ዝፈተኑን ዝኸስስ ቤት ፍርዲ ተሃገር ብወገኑ ነዚ ጉዳይ ዝሰምዖ እቲ ናይ ባእሲ ፍጻሜ ንሓፍቲ ማጓየር ዴይሲ ንኽዕምፅዋ ካብ ምሕሳብ መድሃኒት ከም ዝወግእዋ ምስ ዝጥርጠሩ ካልኦት ጉጅለ ከም ዝተበገሰ ምዃኑ እዩ ዝገልጽ ኣሰልጣን ሃገራዊት ጋንታ እንግሊዝ ጋሬት ሳውዝጌት ንማጓየር ካብታ ተጠርኒፋ ዘላ ሃገራዊት ጋንታ ከም ዘደስከሎ ክለቡ ማንቸስተር ዩናይትድ ግና ደገፋ ከም ዝገለጸትሉን ብተወሳኺ ዝሕበር معنا بارسلونان ميسن ኣብ ዘበነ ስልጣን ባርቲሞ ኣብዚ ግዜ ኣብ ንጥፈታት ኩዕሶ እግሪ ዓለም እቲ ቀንዲ ኣዛራቢ ብዛዕባ ኮይኑ ዝርከብ ዕንወት ስፓኛዊት ክለብ ባርሴሎና ብኣሰንባዲ መንገዲ እዩ እዚ ድማ እታ ኩዕሶ እግሪ ዓለም ዓብላሊት ኮይና ዝነበረት ክለብ ብዘይተሓስበ መንገዲ ኣንፈታ ካብቲ ዝነበረቶ ናብ ካልእ ማእዘን ክትቅየር ምርኣያ እዩ ኣብ ዘበነ ምሕደራ ባርቲሞ ክብሪ ናይ ባርሳ ካብ ዓመት ናብ ዓመት እናንቆልቆለ ይኽመጽእ ጸኒሑ ካብዚ ሓሊፉ ድማ እንሆ ኣብዚ ግዜ ናብ ዝኸፍአ ደረጃ በፂሑ ይርከብ እዛ ካታሎናዊት ክለብ ኣብ 2015 ዋንጫ ቻምፒየንስ ሊግ ከተልዕል ክኢላ
ኣብቲ ግዜ እዛ ክለብ መስመር መጥቃዕታ ብመሪሕነት ኔይማር ሉዊስ ሱዋሬዝን ሊዮኔል ሜሲን ይኸይድ ነይሮም ድሕሪ 5 ዓመት ኣብ ዝነይሎም ዓመት መድረኽ ቻምፒየንስ ሊግ ግን እዛ ክለብ ኣብ ታሪኻ ዝኸፍአ ስዕረት ኣብ ግጥም ርብዕ ፍጻሜ ብባየር ሙኒክ ምእንጋዳ ዝዝከር እዩ ናይ 8-2 ስዕረት ተኸላኻሊ ባርሴሎና ጀራርድ ፒኬ ድሕሪ ስዕረት ኣብ ዝሃቦ መግለጺ ናይ ጋንታን ሓቂ ክዕበጥ ኣይክእልን እዩ ኣሰንባዲ ፆታ ምስ ሕማቕ ስምዒት ክብል ገሊፆም ብምቕጻል ዝሕፍር ዝበለ ድማ ፕሬዚደንት ናይዛ ክለብ ጆሴፍ ማሪያ ባርቶሜዩ ድሕሪ ውጽኢት ፕሬዚደንት ስፖርት ዳይሬክተር ናይዛ ክለብ ኤሪክ አቢዳል ንኣሰልጣን ናይታ ክለብ ዝኾነ ኪኬስቴን ከባረሮ ትእዛዝ ኣመሓላለፈ አቢዳል ድማ ነዚ ውሳነ ድሕሪ ምውሳኑ ከይጸንሐ ድሕሪ 24 ሰዓታት ንባዕሉ ካብ መዝነቱ ክባረር ተራእዩ እዚ ፕሬዚደንት ነዚ ዳግመ ምህናጽ ናይዛ ክለብ ዝለዓለ ሓላፍነት ብምውሳድ ናብ ስጉምቲ ዝኣቱ ዘሎ ናብ ስታፍ ናይዛ ክለብ ኣብ 1974 ዝተጸንበረ ኮይኑ ኣብ 2010 ድማ ናብ ቦርድ ናይዛ ክለብ ተጸንቢሩ ኣብ 2014 ድማ ከም ምክትል ናይቲ ኣብቲ ግዜ ፕሬዚደንት ናይዛ ክለብ ዝነበረ ሳንድሮ ሮዘል ኮይኑ ቀድሚ ፕሬዚደንት ናይዛ ክለብ ኮይኑ ምምራጹ ድማ ባርሴሎና 5 ዋንጫ ቻምፒየንስ ሊግ ክትዕወት ኪኢላ ንብሉጽነታ ዝመስከር ድማ እዛ ክለብ ነታ በቢያንኮኒ ርኢት ፍለጥ ኢጣልያዊት ክለብ ነቲ ብኸም በዓል አንድሪያ ፒርሎ ፖል ቦግባ ኣርቱር ቪዳልን ክላውዲዮ ማርኪዚዮን ዝምራሕ መስመር ምክፍፋል ብምዕናው ብሉጽ ዝኾነ መስመር ምጥቃዕ ብምህናጽ ናብ ዓወት በጺሓ ተኸላኻሊ ናይዛ ክለብ ዝኾነ ፒኬ ድማ ድሕሪ ዝዓወት ኣብ ዝሃቦ መግለጺ ጁቬ ሓደገኛ ዝኾነ ፀወታ ይፃወቱ ነይሮም እንተኾነ ግን ኣብ ልዕሊኦም ዓወት ኣመስኪብና ኢሉ ኣብቲ ባርሳ ኣብ ኦሎምፒክ ስታዲየም ካብ ሱዋሬዝን ኔይማርን ሸቶ ብምርካብ 3-1 ዝተዓወተሉ ፀወታ ድሕሪ ባርሴሎና ብብሉጽ ብቕዓት ንጁቬንቱስ ረቲዓ ነዚ ዋንጫ ምልዓላይ ድማ ባርቶሙ ናብ መዝነት ናይዛ ክለብ ዝመጸ ባርቶሙ ኣብ ወርሒ ናሕሲ 2015 ዳግማይ ካብ ዝምረጽ ክሳብ ሕጂ ናብ መሳርዕ እዛ ክለብ 1.2 ቢልዮን ዝዋግኦም 29 ሓደሽ ተጻዋት ክፈርሙ ክኢሎም ካብዞም 29 ተጻዋት ግን ክሳብ ሕጂ ሓደ ብብቕዓቱን ብልጽነቱን ክዕወዝ ዝኸኣለ የለን ኣብ 2014 ንዕውታት ክለባት ናይ ዓዲ እንግሊዝ ፈረንሳን ኢጣልያን ከምኡውን ጀርመን ብምርታዕ ንናይ ኣውሮጳ መድረኻት ክትዕብልሎ ክኢላ ኣብ 2015 ድማ ንኻልኣይ ተኸታታሊ ዓመት ዕብለላ ናይዛ ክለብ ክረኣየላ ተፅፊት ኩሉ ተዓዛቢ ተንታንን ደጋፍን ናይዛ ክለብ ነበረ ካብቶም ናብ መሳርዓ ዝመፁ ተጻዋት ምስሊ ንርኢ ሳሙኤል እምቲቲ ብሰንኪ ማሴቲ ዝበዝሐ ግዜ ኣብ ፀወታ ከለዉ ክስለፍ ኣይከኣለን ካብ ሆላንዳዊት ክለብ ኣያክስ ዝፈረመ ፍራንክ ዲዮንግ ድማ ናብዛ ክለብ ካብ ዝፅምበር ዘድለ ብቕዓት ከንፀባርቕ ኣይከኣለን እዚኦም እቶም ውሕዳት ኮይኖም ናብ መሳርዕ ናይዛ ክለብ ብልዑል ወጻኢታት ዝተሰጋገሩ አንቶኒ ግሪዝማን ኣብ ቅዳእ ፀወታ ናይዛ ክለብ ክኣቱ ኣይከኣለን ዑስማን ደምበለ ብሰንኪ ዝገጥሞ ማሴቲ ናብ ፀወታ ክምለስ ኣይከኣለን እቲ ሳልሳይን ዝኸፍአን ድማ እቲ ኣብ ሜዳ ኖ ካምፕ ኣሰልቻዊ 18 ኣዋርሕ ብምሕላፍ ብልቓሕ ናብ ሜዳ ኣልያንዝ ኣሬና ዘቕንዐ ብራዚላዊ ፊሊፕ ኮቲኒዮ ኣብ ጀርመን ምስ ከደ ብሉጽ ብቕዓት ከንፀባርቕ ግዜ ኣይወሰደን መስጣ ናይዛ ክለብ እንክመስሉ ድማ ኮቲኒዮ ኣብዚ ባርሴሎና ዝዓነወትሉ ፀወታ ንስታ ብልቓሕ ዝፃወተላ ዘሎ ባየር ሙኒክ ብምዃን ኣንጻርታ ቀንዲ ክለቡ ገጢሙ ክልተ ሸቶታት ክመዝግብን ሓንቲ ድማ ንሸቶ ትኸውን ኩዕሶን ወድጋንቱ ሮበርት ሌዋንዶውስኪ ዘበርከተ በዚ ድማ ንዕንወት ቀንዲ ክለቡ ዓብ ግደ ክፅዋት ከኣለ እዚ ኩሉ ድማ ነዛ ክለብ መስሓቅ ኩሉ ተዓዛቢ ኩዕሶ እግሪ ክገብራ ግዜ ኣይወሰደን እዛ ክለብ ኣብ ናይ ሃገር ፖለቲካዊ መድያት ልዑል ጽልዋ እዩ ዘለዋ ምክንያቱ ዞባ ካታሎንያ ብጉዳይ ርእሰ ውሳነ ኣብ ከቢድ ቅልውላው ኣብ ዝርከበሉ ባርሴሎና ከም ዓባይ መሳርሒት ንማሕበራዊ ምስረታን ተስፋን ናይ ህዝቢ ካታሎንያ ብምዃና ምክንያቱ ኣብ ዞባ ካታሎንያ ልዕል እዛ ክለብ ካልእ ዝዓቢ ጉዳይ ስለዘየለ ኣብ 1996 ሓደ ካብ ናይ ኩሉ ግዜ ዝበለጹ ኣሰልጠንቲ ናይዛ ክለብ ዝኾነ ሆላንዳዊ ዮሃን ክሩፍ ብጋዜጣታት ካብ መዝነቱ ከም ዝተኣልየ ብጆሴፍ ሉዊስ ኑኔዝ ፕሬዚደንት ናይታ ክለብ ተሓበረ ኣብ ወርሒ ጥር ናይዚ ዓመት ድማ ተደጋጋሚ ውሳነ በዚ ናይ ሕጂ መራሒ ናይዛ ክለብ ዘሎ ባርቶሙ ተደጊሙ ንኤርኔስቶ ቫልቨርደ ካብ መዝነቱ ብምእላይ ብኩኬስቴን ከም ዝትካእቲ ገይሩ እንተኾነ ድሕሪ ዝሕፍር ስዕረት ናይዛ ክለብ ኣብ መድረኽ ቻምፒየንስ ሊግ ድሕሪ 4 መዓልታት እዚ ምምዛዝ ናይዚ ኣሰልጣኒ ኣፍሪቃ ዓመቱ ናብ ተመሳሳሊ ውሳነ ክመርሕ ተራእዩ ምክንያቱ ኣብ ታሪክ ናይዛ ክለብ ዝኸፍአ ታሪክ ከመዝግብ ብምኽኣሉ መሳርዕ ናይዛ ክለብ ኣብዚ ግዜ ከም ብሓድሽ ክመዓራረ ከም ዘድልዩ ዝግለጽ እዚ ከዓ ገለ ተጻወት ክሽየጡ ኣለዎም ዘይኮነስ ናይ ግድን ብምዃኑ እዩ እዛ ናይ ዓለምና ካብተን ዝለዓለ ኣታዊ ዘለዎን ክለባት ሓንቲ ዝኾነት ነቲ ቅድሚ ሕጂ ኣብ መፅሓፍ ዘሎ ታሪኻት ንምትዕርራይን ንምስትኽኻልን ቅድሚ ዝሓደስ ተጻዋት ምግዛእ እቶም ዘየገድሱ ተጻዋቲ ከትፋንዎም ከም ዘለዎ እዩ እቲ ቀንዲ ኣዛራቢ ብዛዕባ ፕሬዚደንት ናይዛ ክለብ ባርቶሙ ንኮሮና ቫይረስ ከም ጠንቂ ናይቲ ቁጠባዊ ቅልውላው ክልዎ ምዃኑ ዝሕበር ንሱ እዛ ክለብ ካብ 14 መጋቢት ናይዚ ዓመት ዝኾነ ኤሮ ናብ ካዝና ከም ዘእትወት ብምሕባር በኣንጻሩ ግን 200 ሚልዮን ኤሮ ካብ ካዝና ወፃኢ ክትገብር ከም ዝኽኣለት ኣፍሊጡ እዚ ድማ ድኳ
ድኳናት ቤተ መዘክርን ካልኦት ካላት ናይዛ ክለብን ክዕጽኸሎ ዝኾነ ናይ ትኬት መሸጣ ኣይተገብረን ስለዚ እዚ ወጻኢታት ዝኾነ 200 ሚልዮን ዩሮ ኣዝዩ ዓቢ ወጻኢ ምዃኑ ዝግለጽ እዚ ግን ንዓና ጥራሕ ዘይኮነስ ንኹለን ክለባት ናይ ኤውሮጳ እዚ ዝብል ዘለኹ ድማ ገለገለ ሰባት ኮሮና ንባርሴሎና ዝኾነ ሳዕቤን ምጻላን ዝብል ኣርኣያ ምላሽ ከብኢለ ይብል እዚ ፕሬዚደንት ካብ 2017 ኣብ ልዕሊ ባርቲሙስ ተፈላለየ ተቃውሞታት ይዝረአ ዘሎ ናይ ቀደም ዳይሬክተር ናይዛ ክለብ ኣጉስት ቤንዲቶ ፕሬዚደንት ናይዛ ክለብ ካብ ቁጽጽር ወጻኢ ይኹን ከም ዘሎ እዚ ድማ ናይ ትካላዊ ቅልውላዊ ኢሉ ተዛሪቡ ኣብ መጀመርታ ናይዚ ዓመት ምስ ምምሕዳር ብዝተኣሳሰር 6 ካብ ዳይሬክተራት ናይታ ክለብ ካብ መዝነቶም ክእለዩ ተራእዮም ኮሮና ቫይረስ ንምፍራም ከም በዓል የሪሜና ኣሌክሲስ ቪዳል ኣርዳ ቱራን ማርሎን ሳንቶስ ማልኮሉም ጁኒየር ፊፖን ተሓታታ ኣይኮነን ብተወሳኺ ካብ ሽያጥ ናይ ኔይማር ዝተረኸበ ኣታዊታት ድማ ናብ ዑስማን ደምበለን ፊሊፕ ኮቲነን ንኸውዕል እዚ ለበዳዊ ሕማም ጠንቂ ምግባር ዘይፍትሓዊ እዩ ዝበሃል ስለዚ ባርሴሎና ንዝመጽእ ዓመት ካብ ሕጂ ኣሰልጣንን ስፖርት ዳይሬክተርን እኳ ተቐየረት ኣብ ዝሓለፈ ዓመታት ብዙሕ ኣበርክቶ ዘይብሎም ተጻወቱ ውዕሎም ክናዋሕሎም ኢና ርኢና ንኸም በዓል ፊሊፕ ኮቲኖ ኣብዚ ግዜ ብልዑል መጠን ገንዘብ ከተሰጋገሮም እትኽእል ክለብ ኣይክትሕሉን እያ ኣብታ ክለብ ንዘለዉ ሉዊስ ሱዋረዝ ኢቫን ራኪቲች ኣርቱር ቪዳልን ካልኦትን ድማ ጌና ኣብ መሳርዕ እዛ ክለብ ኣለዉ ስለዚ ኮማን ናብ ዝመጽእ ዓመት ውድድር ኣብ መድረኽ ላሊጋን ቻምፒየንስ ሊግን ክወዳደር ጥራሕ ኣይኮነን ናብዛ ክለብ ኣትዩ ዘሎ ካልእ ዝተፈላለየ ከቢድ ስራሕ እዩ ዝጽበዮ ዘሎ ቀዳማይ ዝዓበየ ስራሕ ድማ ነቲ ኣብዚ ሰሙን ካብታ ክለብ ክወፅእ ምዃኑ ዝገለጸ 6 ግዜ ተዓዋት ባሎን ዲኦር ዝኾነ ሊዮኔል ሜሲ ኣብታ ክለብ ምጽናሕ እዩ እዚ ኣርጀንቲናዊ ሓለቓ ጋንታ ናይዛ ክለብ ዝመጽእ ዓመት ኣብዛ ክለብ ምስ ዘይጸንሕ ተወዳዳርነት ናይዛ ክለብ ኣብ መድረኽ ላሊጋን ቻምፒየንስ ሊግን ዘብቅዓሉ ግዜ ኣይክነውሕን እዩ እዚ ጥራሕ ዘይኮነስ ምውፃእ ናይ ዝኸኸብ ካብዛ ክለብ ንስፖርታዊ ንግዳዊ ንጥፈታት ናይዛ ክለብ ከእንወዩ ስለዚ እዛ ክለብ ዋላ እኳ ኣብ ዝሓለፈ ግዜ ዝተፈላለዩ መስርሕ ምስጋር ተገበረትን ኣብ ዝመጽእ እውን እንተወሰኸት ነቲ ዝጸንሐ ኣቃውማ ዳግማይ ክተሃንጾ ኣዝዩ ከሸግራ እዩ ባርሴሎና ኣብዚ ግዜ ኣብ ቅድሚት ሒዛቶም ካብ ዘላ መስርሓት ድማ ንዳግማይ ምፍራም ኔይማር ከምኡውን ንላውታሮ ማርቲኔዝ እዩ ንወዲ 23 ዓመት ኣርቱር ብወዲ 30 ዓመት ሚራለም ፒያኒክ ክትቀይሮ ምርኣይ ድማ እቲ ዝሕዝን ለውጢ እዩ ናይ ቀደም ዳይሬክተር ናይዛ ክለብ ኣልበርት ፔሪን ኣብ ዝሃቦ መግለጺ ባርቴሞ ፕሬዚደንት ኣብ ዝኾነሉ ግዜ ዝኾነ ኣፍልጦ ኣይነበሮን ብዛዕባ እንታይ ይገብር ምስኡ ዝነበረ ቦርድ ድማ ከመይ ጌርካ ከምተመሓደር ዝኾነ ኣፍልጦ ኣይነበሮን ክብል ተዛሪቦም እዚ ኩሉ እናኾነ ግን ባርቴሞ ንዝኾነ መንገዲ ቁኑዕ ክብል ዝገልጾም 70 ሚእታዊት ካብ ወጻኢታት ናይዛ ክለብ ናብ ደሞዝ ተጻወቲ ዝኸይድ ላሊጋን ዩኤፋን ኣብ ልዕሊ ጉዳይ ደሞዝ መምርሒታት ከብ ተራእዩ እንትኾነ ዝኾነት ክለብ ኣብዚ ጉዳይ ዝኾነ ደረት ናይ ደሞዝ ክትገብር ኣይተራእየትን እዚ ዘገድስ ንቕጽል ምህላው ናይ ክብል እዚ ፕሬዚደንት ወሲኹ ተዛሪቡ እዚ ስለ ዝኾነ ድማ እቲ ኣብዛ ክለብ ብሉጽ ናይ ጾታ ግዜ ዝሕለፈ ኣብዚ ግዜ ድማ ንቀጠሯዊት ክለብ ኣልሳድ ኣብ ስልጣን ዝርከብ ጃቪ ሄርናንደዝ ነቲ ክልተ ግዜ ዝመጾ ሕቶም ስልጣን ነዛ ክለብ ክነጽጎ ዝተረእየ ከም መግለጽ ፒኬንት ኮይኑ እዚ ኣብ ከተማ ሊዝበን ብባየር ሙኒክ ዝወረደና ስዕረት ገለ ጽቡቕ ነገር ከም ጻልናዩ እዚ ድማ እዛ ክለብ ለውጢ የልያሎ ብዛዕባ ተጻዋታይ ወይ ከዓ ኣሰልጣን ኣይኮንኩን ዝዛረብ ዘለኹም ንዝኾነ ከዓ ክገልጽ ኣይደለን ብሓፈሻ ግን እዛ ክለብ ቅርጻ ለውጢ የልያሎ ኣብዚ ዝኾነ ፍሉይ ሰብ የለን ክለብና ሓድሽ ሓይሊ ምስ ዘድልያ ካባይ ጀሚርካ ክንቅየር ኣለና ንኸምዚ ዓይነት ለውጢ ድማ ድልው ኣለኹ ክብል ተዛሪቡ ኣብ ከምዚ ኩነታት ከላይ እምበር እዚ ፕሬዚደንት ነዛ ክለብ ክገድፋ ከምዘይደሊ ዝተዛረበ ንፋይናንሳውን ስፖርታውን ጉዳያት ናይዛ ክለብ ለውጢ ክገብር ክግደድ እዩ ንሱ ንቢቢሲ ራድዮ ኣብ ዝሃቦ መግለጺ ነዛ ክለብ ኣብ ዝለዓለ ቦታ ክገድፋ ከምዝደሊ ዝመጽእ ሓድሽ ፕሬዚደንት ንሱ ክገድፈሉ እዩ ዝደሊ እንተኾነ ግን እዚ ምጽናሕ ናይዚ ፕሬዚደንት ንግዜ ናይቲ ብሉጽ ተጻዋታይ ዓለምና ዝኾነ ሊዮኔል ሜሲን ነዛ ዓርሞሸሻዊት ክለብ ዓለምና ዝኾነት ባርሴሎናን ዓብ ክሳራ ከም ዝኾነ ዝተፈላለዩ ተንተንቲ ዝዛረቡ ሰንኪ ለበዳ ኮሮና ቫይረስ ተቋሪጹ ዝጸንሐ ሓደ ካብ ዝዓበዩ ውድድራት ቅድም ብሽክለታ ዓለምና ዝኾነ ቱር ዲ ፍራንስ ንመበል 107 ግዜኡ ካብ 28 ናሕሰ ክሳብ 20 መስከረም ከም ዝካየድ ተፈሊጡ እዚ ናይ ሎም ዓመት ውድድር ድማ ካብ ከተማ ኒስ ብዝብገስ ቀዳማይ መድረኽ ይኽፈለም እዚ 21 መድረኻት ዘለዎ ውድድር ናይ ሎም ዓመት 3470 ኪሎሜትር ክሽፍን እዩ ካብዚ ድማ 9 መድረኻት ኣብ ጎልጎል ዝካየድ ክኸውን ከሎ 3 ተሪር ዓቐብ 8 ከዓ ዓቐብ ዝበዝሖ መድረኻት እዮም ሓደ መድረኽ ድማ ናይ ወልቂ ናይ ክሮኖሜትር ውድድር ክካየድ እዩ እዚ መበል 107 ውድድር ቱር ዲ ፍራንስ ካብ ናይ ዝሓለፈ ዓመት ዝተኻየዱ 5 ተረርቲ ዓቐብታት ተቐሪቡ ኣሎም زخبركم سمعتنا تحسوا مدام مقالح سبورت عبز فتسيمنا لنا مساحاتكم الصنحنا هينك عبازقي روبيل برختكم وندانا التسفازقينا سلام